ሎማዓንቲ ናይ ሳሎን ማዕጾ በሪ ወይ ድማ ፍሬንች ዶር እንብሎ እና ምስ ናይ ደገ ማዕጾ በርታት ኩሉ ብዝርዝር ክንርኢ ኢና ማለት እዩ። ቅድሚ እሱ ምጅማረይ ግና ላይክ፣ ሼር፣ ሰብስክራይብ እናገበርኩም ነዚ ቻናል እዚ ኣበረታትዕዎ። ኣብ ቀጻሊ ሓሪፍ ሓሪፍ ፕሮግራማት ሒዝና ስለ ንመጽእ እዛ ትኽእልዋ ግበሩ እናበልኩ ኸዚ ናብቲ ፕሮግራም። ሰለስተ ዓይነት ናይ ውሽጢ ናይ ሳሎን በሪ ማለት እዩ ደረጃታት እኒእዎ ማለት እዩ። ሓደ ንብጣዕሚ ዓብዪ ዝኾነ ናይ ሳሎን በርና ወይ ድማ በዓል ክልተ ተኸፋቲ ዝኾነ ንውሽጢ ዝኽፈት ማለት እዩ። እና እውን በዓል ሓደ ተኸፋቲ ናይ ሳሎን በሪ ኣሎ ማለት እዩ። ብተወሳኺ እውን ምስ ናይ መስኮት ብምሉእ እዚ ክንደዮም ዝኾነ ሀዚ ቀፂልና ዋጋታት ንርአ። ፍሬንች ዶር ወይ ድማ ናይ ሳሎን በሪ ክልተ ዓይነት ዝስርሐሉ መንገዲ እኒኦ ማለት እዩ። እቲ ሓደ ብላሜራ ተጨፍሊቑና ወይ ድማ ብቱቦላር ወይ ድማ ኢሚቴሽን ንበሃል ምስኡ ተሓዊሱ ዝስራሕ ኣሎ ማለት እዩ። እዚኦም ዝስርሑሉ መንገዲ ብካሬ ካብ 6000 ጀሚሩ እስካብ 6500 እዮም ንካሬ ዝስርሑ ማለት እዩ። ኸዚ ንኣብነት ክኾነና ናይ ሳሎን በሪ ዝስርሐሉ ዋጋ ማለት እዩ ንካሬ ካብ 6000 ጀሚሩ እስካብ 6500 ኢልና ኒና። ኸዚ ንኣብነት 4 ሜትሮ ጎኑ ተኾይኑ ቁመቱ ድማ 2 ሜትሮ 30 ዝኾነ ማለት እዩ። ናይ ሳሎን በሪ ተሪእና ኸዚ ዋግኡ እስካብ 55,000 ወይ ድማ 60,000 ይውድእ ማለት እዩ። ናይ ኪሽን ድማ ንርኢ ተለና ጎና 1 ሜትሮ ኮይና ቁመታ ድማ እስካብ 2 ሜትሮ 50 እትኾን ድማ እስካብ 15,000 ወይ ድማ እስካብ 16,000 ክውድእ ይኽእል ማለት እዩ። ኣብዚ ኸዚ ዘለዎ ሰዓት ዘሎ ዋጋ ማለት እዩ። ብኻሊእ ድማ ብላሜራ ዝተሰርሐ ናይ ዋና በሪ ማለት እዩ፣ ናይ ደገ በሪ ናይ ዋጋ ንርኢ ተለና ድማ ቁመቱ 3 ሜትሮ ዝኾነ ማለት እዩ። ናይዚ ዋጋ ኣብዚ ኸዚ ሰዓት ዘሎ ዋጋ ካብ 65,000 ጀሚሩ እስካብ 70,000 እናተሰርሐ ይርከብ ማለት እዩ። እዚ ማእኸላይ ዋጋ እንትኾን በቢ መንደሩና በቢ ኣከባቢኡ ክፈላለ ይኽእል እዩ። ግን ኣብ ማእኸላይ ዋግኡ ኸዚ ዘሎ ኣብዚ ኸዚ ሰዓት ማለት እዩ ካብ 65,000 እስካብ 70,000 ክስራሕ ይኽእል ማለት እዩ። ናይ በረንዳ ሓፁር ድማ እዚ እንድገፈሉ ማለት እዩ። ናይ በረንዳ ሓፁር ዝተኸለለ ማለት እዩ። እሱ ብብረት ዝተሰርሐ እሱ ቁመቱ ኩሉ ግዜ ዝመፀሉ ብ1 ሜትሮ ቁመት እዩ ዝመፅእ። ጎኑ ግና ተደሊኹም ብ2 ሜትሮ ክትገብርዎ ትኽእሉ ኢኹም፣ ተደሊኹም እስካብ 3 ሜትሮ ትኸዱ ትኽእሉ ኢኹም ማለት እዩ። ግና ንሜትሮ እሱ ዝስርሐሉ ዋጋ ማለት እዩ እስካብ 6000 ይውድእ ማለት እዩ። ኣብዚ ኸዚ ሰዓት ዘለዎ ዋጋ እዚ ናይ በረንዳ ሓፁር ዝተኸለለ ማለት እዩ። እሱ ዝስርሐሉ ንሜትሮ እስካብ 6000 ቅርሺ ይውድአላ ማለት እዩ። ኣብዚ ኸዚ ሰዓት ዘሎ ዋጋ። ብኻሊእ ድማ ብፋይበር ግላስ እውን ዝስርሑ ናይ ደገ ማዕፆታት እኒአው እዮም። እሶም እውን ብጣዕሚ ዋግኦም ክኸብረኩም ይኽእሉ እዩ። ግና ካብ 100,000 ዋጋና ልዕሊኡ ክውድእ ከም ዝኽእሉ ኣብዚ ኸዚ ሰዓት ዘሎ ዋጋ ይገልጽ ማለት እዩ። ማለት ብጣዕሚ ቆንጆ ኮይኑ ፋይበር ግላስ ትፈልጥዎ ኢኹም ለልግምት ፎቶ እውን ከምጠልኩም ያው እሱ እስካብ 100,000ና ልዕሊ 100,000 እናተሰርሐ ይርከብ ማለት እዩ። ኣብዚ ኸዚ ሰዓት ገዛና መልክዕ ካብ ዝፈጥሩሉ ሓደ እሱ እዩ። ፋይበር ግላስ ብጣዕሚ ተመራፂ ኣብዚ ኸዚ ሰዓት ብዙሕ ሰብ ልመርፆ ዓይነት ማዕፆ እዩ ማለት እዩ። ብኣጠቓላሊ ዘሎ ዋጋ እዚ ይመስል ማለት እዩ። ኣብ ቀፃሊ ዋጋ እናተቐየረ ክኸድ ስለ ዝኽእል ክቐንስ ይኽእል ክውስኽ ይኽእል። ዘሎ ዋጋ እናከታተልኩ ከቕርበልኩም እዩ ማለት እዩ። ንኸዚ ግና ክትመርፅዎ ትደልዩ ዲዛይናት ለዘጋጀኽዎ ፎቶታት እኒኦ ናብኡ ክነምርሕ ኢና ማለት እዩ። መሪፅኹም ክተናግሩኒ ትኽእሉ ኢኹም፣ ችግር የብሉ። ማለት ክተስርሑ ትደልዩ ሰባት ተሃሊኹም ስልኪ እውን ከቕምጠልኩም እያ፣ ብኡ እናደወልኩም ምእዛዝ ትኽእሉ ኢኹም ማለት እዩ። እና ንሎሚ ነበረኒ ፕሮግራም እዚ ይመስል። ኣብ ቀፃሊ ክቀርበልኩም ትደልይዎ ነገር ተሃልዩ ኣብ ኮሜንት ነገሩኒ ማለት እዩ። ብዝርዝር ከቕርበልኩም እየ። ኣብ ቀፃሊ እስካዕ ንራኸብ ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ግና ኣይትረስዑ። ቻው።